ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት ብዛዕባ ኣብ ኣስመራ ዘጋጠመ ሓደጋ፣ ኣብ ሱዳን ዝርከቡ ተወለድቲ ትግራይ ዝሃብዎ እቲ ውግእ ክሳብ ክንደይ ሕማቕ ከም ዘሎ ዘርኢ ምስክርነት፣ ሓድሽ መግለጺ ዶክተር ደብረጽዮን ገብረ ሚካኤል፣ ዶናልድ ትራምፕ ክስዕር ዝገብሮ ዘሎ ፈተነታት፣ ምእንቲ ገንዘብ ጥንስቲ ዓርኩ ንሞት ዘቃልዐ ዩቲዩበርን ካልእን ዝድህስስ ዜናታትን ትንተናታትን ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ርእሰ ከተማ ኤርትራ ኣስመራ ባርዕ ከም ዘጋጠመ ተገሊጹ። ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ዕላዊ ናይ ትዊተር ሕሳቡ ገይሩ ዕላዊ ገይርዎ ዘሎ ሓበሬታ ከም ዘነጽሮ፣ ኣብ ኣስመራ ከባቢ ባሕቲ መስከረም ኣብ ዝርከብ ብሕታዊ ትካል ፕላስቲክ ኮኾብ ብሰንኪ ኤሌክትሪክ ሎሚ ለይቲ ብዘጋጠመ ባርዕ ሓዊ ሓደ ኣባል ኣሃዱ መጥፋእቲ ሓዊ ዝርከቦም ሰለስተ ሰባት ኣካላዊ ጉድኣት ወሪድዎም ከም ዘሎ ሓቢሩ። ንሱ ብተወሳኺ ብሰንኪ እቲ ኣብቲ ብሕታዊ ትካል ኣጋጢሙ ዘሎ ባርዕ ናይ ኣስታት 15 ሚልዮን ናቕፋ ክሳራ ኣጋጢሙ ከም ዘሎ እዩ ገሊጹ። ኣብቲ ኣብዚ እዋን ኲናት ዝካየደሉ ዘሎ ክልል ትግራይ መስመራት ቴሌፎንን ኢንተርኔትን ተዓጽዩ፣ ዘይሻራውያን ማዕከናት ዜና ከኣ ናብቲ ክልል ክኣትዋ ዝተኸልከለ ዘሎ ብምዃኑ፣ ኣብቲ ዝካየድ ዘሎ ውግኣት ክንደይ ዝኣክል ሰብ ህይወቱ ስኢኑ፣ ክንደይከ መጉዳእቲ ኣጋጢምዎ፣ ኣብ ንብረትከ እንታይ ዓይነት ሃስያ ወሪዱ ብትኽክል ክፍለጥ ኣይከኣለን እዩ ዘሎ። እዚ ይኹን እምበር ሕጂ ካብቲ ኣብቲ ክልል ዘሎ ኲናት ሃዲሞም ኣብ ጎረቤት ሃገር ሱዳን ተዓቒቦም ዘለዉ ተመዛበልቲ ብዛዕባ እቲ ዝነበረ ኲናት ኣመልኪቶም ምስክርነቶም ክህቡ ይረኣዩ ኣለዉ። ሕጂ ኸኣ ሓንቲ ዘ ጋርዲያን እትበሃል ማዕከን ዜና ካብ ገለ ካብቶም ውግእ ዝሃደሙ ተመዛበልቲ ዘስካሕክሕ ምስክርነት እያ ተቐቢላ ዘርጊሓቶ ዘላ። ኣብቲ እታ ማዕከን ቃለ መሕትት ጌራ ዘርጊሓቶ ዘላ ጸብጻብ ከኣ ሓደ ተቐማጢ ከተማ ሑመራ ዝነበረ ብርሃነ ሃፍቱ ዝበሃል ተመዛባሊ ኣብ ዝሃቦ መግለጺ፣ ኣነ ኣብ ዓደይ ሃብታም እየ ነይረ። እዚ ክብል እንከለኹ ግና ብገንዘብ ዘይኮነ ሕጉስ ስለ ዝነበርኩ እየ ሃብታም ዝነበርኩ። ናተይ ገዛ ምስ ክሽንኡ፣ ፍርጁን መኻዚንኡን ኩሉ ነይርኒ። ሕጂ ግና እዛ ብጫ ማልያን ጅንስን ጥራይ እዩ ዘለኒ። መዓልታዊ ሓጺበ ኸኣ ይኽደነን ኣለኹ። ሕልመይ ኩሉ ኸኣ በኒኑ እዩ፣ ተስፋ ቆሪጸ እየ ብምባል እቲ ውግእ ምስ ጀመረ ኣብ ትግራይ ብዙሕ ነገራት ተለዊጡ ከም ዘሎ እዩ ተዛሪቡ። ካልእ ህይወት ኣረጋዊ ዝበሃል ኣብቲ ናይ ስደተኛታት መዓስከር ዝርከብ ተወጊኡ እንከሎ ህይወቱ ከድሕን ናብ ሱዳን ዝሰገረ ተቐማጢ ባዕኸር ዝነበረ ተወላዲ ትግራይ ኣብ ዝሃቦ ምስክርነት ከኣ ኣብታ ንሱ ዝቕመጠላ ዝነበረ ባዕኸር እትበሃል ዓዲ ኣብ መጀመርታ ወርሒ 11 ውግእ ምስ ተጀመረ ነብሱ ከውጽእ ይሃድመሉ ኣብ ዝነበረ ግዜ ናይ ኣምሓራ ሓይልታት ሓሙሽተ ግዜ ብጥይት ከም ዝወግእዎን እታ ትደሚ ዝነበረት ኢዱ ኣብ ርእሱ ብምዕላባ ሃለዋቱ ኣጥፊኡ እንከሎ እቲ ደም ካብ ርእሱ ዝወጽእ ዘሎ መሲሉ ካልኣይ ከየዳገምዎ ዝሞተ መሲልዎም ገዲፎሞ ከም ዝኸዱን ድሕሪኡ ግና ሓገዝቲ ረኺቡ ምስ ወሰድዎ እቶም ምልሻታት ከም ዘይሞተ ፈሊጦም ክደልይዎ ከም ዝጀመሩ መሊሱ ክሃድም ከም ዝተገደደን ብምግላጽ እዩ። ትግራዋይ ስለ ዝኾንኩ እዮም ክቐትሉኒ ደልዮም ክብል እንከሎ ንሱን ካልእ ኣብኡ ዝነበረ መውጋእቲ ዝገጠሞ ተመዛባሊ ኸኣ ነዛ ማዕከን ኣብ ዝሃብዎ መግለጺ ነቶም ክቐትልዎም ዝደልዩ ኣመልኪቶም ስለ ዝጸልኡኒ ኣነ እውን ይጸልኦም እየ፣ ተመሊሰ ኸኣ ምእንቲ ትግራይ ክቃለስ እየ ከም ዝበሉን ቁስሎም ክሳብ ዝሓዊ ይጽበዩ ከም ዘለውን እያ እታ ዘ ጋርዲያን እትበሃል ማዕከን ዜና ገሊጻ ዘላ። ብዝተፈላለያ ማዕከናት ዜና ዓለም እቲ ኣብ ክልል ትግራይ ዘሎ ኲናት ጌና ቀጻሊ ከም ዘሎ ይግለጸሉ ኣብ ዘሎ እዋን መራሒ ህወሓት ዝኾነ ዶክተር ደብረጽዮን ገብረ ሚካኤል ንማዕከን ዜና ፈረንሳ 24 ብመንገዲ ቴሌፎን ሓበሬታ ክህብ ተሰሚዑ ኣሎ። ኣብቲ ብቐጥታ ምስታ ማዕከን ዜና ተራኺቡ ዝሃቦ መግለጺ ኸኣ ዶክተር ደብረጽዮን ገብረ ሚካኤል ዝምታ ናይ ንብረት ብዝምልከት ህዝቢ እንታይ ይገብር ከም ዘሎ ይርኢ እዩ ዘሎ። ኣብ መቐለ ጥራይ ዘይኮነ ኣብ ዓድዋ፣ ኣኽሱም ከምኡ ኸኣ ናብ ዩኒቨርሲቲ ከይዶም ናውቲ ናይ ላቦራቶሪ፣ ኮምፒውተራትን መጻሕፍትን ከምኡ ድማ ኣብ ሓደ ፋብሪካ ናይ ኣፋውስ ዝምታ ይገብሩ እዮም ዘለዉ ድሕሪ ምባል ተራ ኤርትራ ኣብቲ ውግእ ብዝምልከት ኣብ ዝተሓተተሉ እዋን ከኣ ዶክተር ደብረጽዮን ገብረ ሚካኤል ኣብ ዝሃቦ መልሲ ሰራዊት ኤርትራ ምስ ሰራዊት ፈደራል ተሓዊሶም እዮም ዝዋግኡ ዘለዉ። ቅድሚ ሕጂ ነጊርናዮ ከም ዝነበርና 16 ክፍለ ሰራዊት እዮም ኣዋፊሮም ዘለዉ። ዋላ ኤርትራ ካልእ ሃገር ትኹን ኣብ ጎኒ ሰራዊት ፈደራል ኮይና ትዋጋእ ብምህላዋ ንሕና ኩሎም ንዓና ሓደ እዮም። ኣብ ዝኸድካዮ ከኣ ኢኻ ትረኽቦም ብምባል፣ ሰራዊት ኤርትራ ምስ ሰራዊት ፈደራል ኮይኑ ኣብ ኩሉ ንጥፈታት ተሳታፊ እዩ ዘሎ ክብል እዩ ሕጂ እውን ደጊሙ ዶክተር ደብረጽዮን ገብረ ሚካኤል ወተሃደራት ኤርትራ ኣብ ትግራይ ኣትዮም ይዋግኡ ኣለዉ ዝበለ። ካብዚ ቀጺሉ ዶክተር ደብረጽዮን ነቲ ሓይልታት ፈደራል ይኹን ህወሓት ኣብ ልዕሊ ሲቪላውያን መጥቃዕቲ ይገብሩ ኣለዉ ዝብል ክሲ ኣመልኪቱ ኣብ ዝሃቦ መልሲ፣ ኣብዚ ውግእ ብደብዳብ ይኹን ከቢድ ብረት ንሶም እዮም ኣብ መሬትና መጺኦም ዘጥቅዑና ዘለዉ። ስለዚ ሲቪላውያን ብኣና ክጥቅዑ ኣይክእሉን እዮም ብምባል ሓይልታት ህወሓት ኣብ ልዕሊ ሲቪላውያን መጥቃዕቲ ከም ዘየውረዱ እዩ ገሊጹ ዝርከብ። ነዚ ሰራዊት ኤርትራን ሰራዊት ፈደራል ኢትዮጵያን ዝምታ ይገብሩ ኣለዉ ዝብል ክስታት ከኣ ክልቲኦም ወገናት ዝነጽግዎ ዘለዉ ኮይኖም፣ መንግስቲ ፈደራል ከኣ ህወሓት ነቲ ጉዳይ ዓለማዊ ክገብሮ ይደሊ ስለ ዘሎ እዩ ከምኡ ዝብል ዘሎ ብምባል ኩሉ ክስታት ነጺጉ ዝርከብ። ዝሓለፈ ወርሒ 11 ኣብ ዝተኻየደ ፕሬዝደንታዊ ምርጫ ሕቡራት መንግስታት ኣሜሪካ፣ ፕሬዝደንት ኣሜሪካ ዶናልድ ትራምፕ ብጆ ባይደን ብምስዓሩ፣ ክሳብ ሕጂ ነቲ ስዕረት ንምልዋጥ ዝተፈላለየ ፈተነታት ክገብር እዩ ጸኒሑ። ካብኡ ገለ ኸኣ እቲ ብተደጋጋሚ ድምጽታት ዳግማይ ክቑጸር ዘቕርቦ ዝነበረ ጥርዓናት ኮይኑ፣ ክሳብ ሕጂ ግና ኣብ ዝኾነ ከይሰለጦ እዩ ዝቕጽል ዘሎ። እዚ ይኹን እምበር፣ ዶናልድ ትራምፕ ሕጂ እውን ንኣባል መሪሕነት ሰልፊ ሪፓብሊካን ዝኾነ ኣመሓዳሪ ግዝኣት ጆርጅያ ብሪያን ኬምፕ፣ ኣብታ ግዝኣት ነቲ ጆ ባይደን ዝሰዓረሉ ውጽኢት ክቕይር ሓገዙ ከም ዝሓተተ ተገሊጹ። እቲ ኣመሓዳሪ ናይታ ግዝኣት ግና ከምቲ ትራምፕ ዝሓተቶ ክገብር ስልጣን ከም ዘይብሉ ብምግላጽ፣ ነቲ ፕሬዝደንት ገጽ ዝኸልኦ ኮይኑ፣ ትራምፕ ከኣ ሕጂ ንጆ ባይደን ንምስዓር ኣብ ዝገብሮ ዘሎ ፈተነታት ዘይዕወት ኮይኑ እዩ ዘሎ። ክሳብ ሕጂ ተዘርጊሑ ዘሎ ውጽኢት ከም ዝሕብሮ፣ ትራምፕ ኩሉ ጥርዓናቱ ተነጺጉ፣ ጆ ባይደን ዕዉት እዩ ዝብል ኮይኑ፣ ፕሬዝደንት ትራምፕ ግና ኣታሊሎምኒ እዮም እምበር ኣይተሰዓርኩን ብምባል ክሳብ ሕጂ እቲ ስዕረት ኣይተዋሕጠሉን እዩ ዝርከብ። ኣብ ሃገረ ሃንጋሪ ኣባል እቲ ኣብ መሪሕነት ዝርከብ ኣንጻር መርዓ ሓደ ዓይነት ጾታ ማለት ግብረ ሶዶማውያን ዝቐንዐ ፖሊሲታት ዘጽደቐ ሰልፊ ዝኾነ ጆዜፍ ዝበሃል በዓል መዚ፣ ንሱ ንባዕሉ ኣብ ሓደ ንሱን ካልኦት 24 ደቂ ተባዕትዮን ጥራሕ ዕርቃኖም ኣብ ዕጹው ማዕጾ ዝነበረ ለይታዊ ትልሂት ብምርካቡ ካብ ስልጣኑ ብገዛእ ፍቓዱ ተኣልዩ። እዚ ንባዕሉ ኣንጻር ግብረ ሶዶማዊ መርዓ ዝነበረ ፖለቲከኛ ኣብ ፓርላማ ሕብረት ኤውሮጳ ይኹን ፓርላማ ሃገሩ ልክዕ ከምቲ ኣብ መሪሕነት ሃገሩ ዘሎ ሰልፊ ኣንጻር ግብረ ሶዶማዊ መርዓ ዝቐንዐ ፖሊሲታት ኣብ ምጽዳቕ እዩ ጸኒሑ። እዚ ይኹን እምበር ሃገረ ቤልጁም ብሰንኪ ዘሎ ለበዳዊ ሕማም ምትእኽኻብ ሰብ ኣጊዳ ኣብ ዘላትሉ ግዜ እቲ ፖለቲከኛ ምስ ካልኦት 24 ደቂ ተባዕትዮ ጥራሕ ዕርቃኑ ኣብ ዕጹው ገዛ ኣብ ምዝንጋዕ እንከሎ እዩ እቲ ነዚ ዘሎ እገዳ ናይ ምትእኽኻብ ዝቆጻጸሩ ኣባላት ፖሊስ ከም ዝሓዝዎ ተፈሊጡ። ብድሕሪ እዚ ኸኣ ንባዕሉ ነቲ ኣብ ፓርላማ ሃገሩን ኤውሮጳን ዝቃወሞ ተግባር እንዳገበረ ብምትሓዙ መዛረቢ ማዕከናት ዜና ክኸውን እንከሎ፣ ብገዛእ ፍቓዱ ኸኣ ካብ መዝነቱ ተኣልዩ እዩ ዝርከብ። ከም መግለጺ እቲ ተዘርጊሑ ዘሎ ዜና ኸኣ፣ እዚ ጆዜፍ ዝበሃል ሃንጋርያዊ ፖለቲከኛ ኣብቲ ምስ ካልኦት ደቂ ተባዕትዮ ጥራሕ ዕርቃኑ እንከሎ ዝተረኸበሉ ምዝንጋዕ ካልኦት ፖለቲከኛታት እውን ከም ዝተረኽቡ እዩ ተገሊጹ። ኣብ ሩስያ ሓደ ህቡብ ዩቲዩበር ነታ ጥንስቲ ዝነበረት ዓርኩ ምእንቲ ገንዘብ ክብል ንሞት ብምቅልዑ ኣብ ትሕቲ ቀይዲ ከም ዝኣተወ ተገሊጹ። እዚ ብቐጥታ የመሓላልፎ ኣብ ዝነበረ መደብ ሓደ ካብ ተኸታተልቱ 1000 ዶላር ከፊሉ ነታ ጥንስቲ ዘላ ዓርክኻ እንዳ ኣሳቐኻያ ኣርእየኒ ክብሎ እንከሎ፣ እቲ ህቡብ ዩቲዩበር ድማ ነታ ጥንስቲ ዝነበረት ዓርኩ ኣብቲ ብበረድ ዝተሸፈነ ኣመና ቆራሪ ዝኾነ ደገ እንትርፎ ብታንቲ ዝኾነ ክዳን ከይገበረት ክትወጽእ ድሕሪ ምግዳዱ ብዙሕ ከይጸንሐት ሃለዋታ ኣጥፊኣ ህይወታ ክትስእን እያ ተራእያ። እቲ ኣብ ብዙሕ ካብ ቪድዮታቱ ነታ ዓርኩ ዝኾነት ጓል ኣንስተይቲ ጨካን ዝኾነ ነገራት እንዳገበረ ዝረአ ሬፍ ፕሌይ ዝበሃል ዩቲዩበር ኣብዚ እዋን ኣብ ትሕቲ ቀይዲ ኣትዩ ዘሎ ኮይኑ፣ እንድሕር ገበነኛ ኮይኑ ተረኺቡ ኸኣ ብዙሕ ናይ ማእሰርቲ ዓመታት ይጽበዮ ከም ዘሎ እዩ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።